ትማሊ ዘይነበርኩም ኣብዚ ቦታ ኣለኹም ዶ? ኣጋይሽ ማለት ሎሚ ዝመጻእኩም እስከ ኢድኩም ኣልዕሉ። ኦ፣ ብዙሓት ኣለኹም። ኣብ መጽሓፍ ቅዱስ ሓንቲ ምሳሌ ኣላ። ቅድሚ ብጸሎት ምጅማረይ ማለት እዩ። ነዞም ሕጂ ዝመጹ ንግሆ ጀሚሮም ሙሉእ መዓልቲ ክሰርሑ ዝወዓሉ፣ ኣብ መወዳእታ ሓንቲ ሰዓት ምስ ተረፈት ከኣ ስራሕ ዝሰርሑስ ንኹሎም ሓደ ዓይነት ሂብዎም። ሕጂ እቶም ሙሉእ መዓልቲ ክሰርሑ ዝወዓሉ ክሲ ጀሚሮም። ከመይ ጌርካ? እታ መልሲ ግን ደስ እያ ትብለኒ። እንታይ ኣእተወኩም ኢሎም። ብገንዘበይሲ እንታይ ኣእተወኩም? ስለዚ ምናልባት ትማሊ ንዘይነበርኩም ክንደግሞ ደይኮነስ፣ እታ ርእስቲ ግን ኣብ መንግስቲ ኣምላኽ እሾኽ ኣይትበቁልን እያ ነይራ እታ ርእስቲ። ንዓኣ ትንክፍ ኣቢልና ክንሓልፍ። ኣምላኽ ይመስገን። ላና ንጸሊ። እዚ ቅዱስ ቃል ከንብብ እየ። ነዚ ጥዑም ቃል ክንቅበሎ ኢና። ኩላህና ንፈልጦ ኣብ ዘፍጥረት ምዕራፍ 28 ኣብታ ቁጽሪ 16 ብስም ኢየሱስ ከንብቦ እየ። ያዕቆብ ከኣ ካብ ድቃሱ ተበራበረ እሞ፣ ኣነ ደኣ ኣይፈለጥኩን ነይረ እምበር፣ ብሓቂ መን ኣሎ ኣብዚ ቦታ? መን ኣሎ? እስቲ ብሩኻት ንተስእ እሞ ነዚ ክቡር ኣብዚ ንኣምን ሰባት፣ ንዑ ደሊና ዝመጻእና ሰባት፣ እስከ ኣብዚ ቦታ መን ኣሎ በሉ። ኣብዚ ቦታ መን ኣሎ? ከማይ እንተኾይንኩም ክዝምር ከሎ፣ ክምለኽ ከሎ ኣብ ትሕቲ እግረይ መሬት ዝንቀሳቐስ ነይሩ። እዚ ክብሪ ኣምላኽ እምበር መንቀጥቀጥ ምድሪ ኣይኮነን። ስለዚ እግዚኣብሔር ኣብዚ ቦታ እዚ፣ ኣብዚ ቦታ እዚ፣ ኣብዚ ቦታ እዚ ንዓኺ ክዛረበኪ፣ ንዓኻ ክዛረበካ፣ መልስኻ፣ ሕቶኻ ክምልስ። ኣብዚ መን ኣሎ? ደሊኻዮ መጺእካ ኣለኻ፣ እሱ ኸኣ ኣብዚ ቦታ እዚ ኣሎ። ዝተዓጽወ ክኸፍት፣ ዝተጨነቐ ከጸናንዕ፣ እግዚኣብሔር ኣብዚ ቦታ እዚ ብሓቂ፣ ብሓቂ እግዚኣብሔር ኣብዚ ቦታ እዚ፣ እስከ ከምዚ ኣነ፣ ምናልባት ከምዚ ኣነ ንዓይ ዝስምዓኒ ዘሎ፣ እስከ ከም ዝስምዓኩም ጌርኩም እወ ኣለኻ በልዎ እስኪ። ልማድ ኣይኮነን መጺእናዮ ዘለና ብሩኻት ህዝቢ ኣምላኽ። ቅዱስ መንፈስ ኣብዚ ቦታ እዚ ኣሎ። ሕጂ እግዚኣብሔር ብቓሉ ከምዚ ክንዝመር ዝጸናሕና ክነምልኾ ከገልግለና ከኣ እሱ ኣብዚ ቦታ እዚ ኣሎ። ስቕ ኢልና ኣይመጻእናን፣ ብልማድ ኣይመጻእናን፣ ቀዳም ስለ ዝኾነ፣ ኮንፈረንስ ስለ ዝኾነ ኣይመጻእናን። መን ስለ ዘሎ? ጉዳይኪ ክፈትሕ እግዚኣብሔር ኣብዚ ኣሎ። ሕቶኺ ክምልስ እግዚኣብሔር ኣብዚ ኣሎ። ይሰማዕና እስኪ። ኣብ ውሽጥና እቲ መንፈስ ቅዱስ ጅማውትና ይፍትሓዮ። እቲ እንዳሓተትና ዝመጻእናሉ ነገር ኩሉ ይርገፍ ሕጂ። እግዚኣብሔር ምሳና ስለ ዘሎ፣ እግዚኣብሔር ኣብዚ ቦታ እዚ ከገልግለና ስለ፣ እዚ እኮ ዓቢ ዕድል እዩ። ነመስግነካ ኣለና ኣምላኽና ነቦና። እወ ኣቦ እስኻ ኣለኻ፣ ጥዑም ኣምላኽ። ከምዚ ክንዝምሮ ዝጸናዕና፣ ከምዚ ክነምልኸካ ዝጸናዕና፣ ካብኡ ንላዕሊ ባህሪ ዘለካ ኣምላኽ ኢኻ። ንነፍሲ ወከፍና ሎሚ ብጉዳይና፣ ንነፍሲ ወከፍና ትበጽሓና ኣቦ ኢኻ። ንእሽኪ ዓቢኻ ዘይትብል፣ ምሂርካ ኣይተማሃርካን ዘይትብል ጎይታ፣ ከም ደቅኻ ንኹላህና ትሓቕፎና ኣቦ ኣብዚ ኣለኻ። ተጸናንዓና፣ መልሲ ክትህበና፣ ሓኪም ዘይክእሎ ክትክኢልካ ክንርኢ ኣብ መንጎና ስለ ዘለኻ ክብሪ ኩሉ ንዓኻ ይኹን። እነሆ ሕጂ ናይ ክብሪ ጋሻና ኩሉ ንዓኻ ኣሕሊፈ እህብ ኣለኹ። ሰብ ኣይዛረብ ኣቦ፣ ባዕልኻ ብቅዱስ መንፈስካ ንነፍሲ ወከፍና ከይተንከፍካና ከይንወጽእ በዛ ምሸት እዚኣ ህልውናኻ። ሃሌሉያ፣ ሃሌሉያ። ብሩኻት እግዚኣብሔር ኣብዚ ቦታ ኣሎ፣ ኣሎ ኣብዚ ቦታ። ተስፋ ክሳዕ ንቆርጽ ንሓልፎ ዘለና ቅድም ዘማራይ ዓቐብ ቁልቁለት ንዕኡ ክፈትሕ እግዚኣብሔር ኣብዚ ቦታ ኣሎ። በዛ ምሸት እዚኣ ናይ እግዚኣብሔር ስራሕ ክትግለጽ ኣብዚ ቦታ እዚ ኣሎ። ሃሌሉያ። ክብር ተመስገን። እግዚኣብሔር ኣቦ፣ ቅዱስ ቃልካ ክትምግበና፣ ዝሓመመ ክሓዊ፣ ዝሓዘነ ክጸናናዕ ምሳና ስለ ዘለኻ፣ ሓጎስና ካብ ልክዕ ንላዕሊ እሞ ነመስግነካ ኣለና። ሓጎስ እግዚኣብሔር ሓይልኹም እዩ፣ ጽሑፍ እሞ ሓይሊ ክንዕጠቕ ከተዕጥቀና እታ ጥዑም ኣምላኽ ምሳና ስለ ዘለኻ ነመስግነካ ኣለና። ክብሪ ኩሉ ንዓኻ ይኹን። ተመስገን። በተፍቅሮ ወድኻ ብስም የሱስ ክርስቶስ። ኣሜን። ነዚ ጥዑም ኣምላኽ ብእልልታ ብጭብጨባ እስከ ንቀበሎ። ኣምላኽ ይመስገን። ክብሪ ንኣምላኽ ይኹን። ሓደ ሓደ ግዜ፣ በቲ ናተይ ምርዳእ እግዚኣብሔር እቲ ዝሃበኒ ተዛረብ ዝበለኒ ወይ ከዓ ዝለኣኸኒ ከቕርብ ኣቐዲሙ ብመዘምራን እንድሕር ተናኺፍዎ ብጣዕሚ እየ ድሕጎስ። ኣረጋጊጹለይ እቲ መልእኽቲ ማለት እዩ። ከምዚ ኢለ ክጅምር ኣብ ውሽጠይ እግዚኣብሔር ስለ ዘመላኸተኒ ክሓተኩም እየ። ጸሎት ምጽላይ ኣብ ዝጀመርኩምሉ ሰዓት መጀመርያ መዓልቲ ዝጸለይኹማ ጸሎት ትዝክሩ ሰባት ኢድኩም ኣልዕሉ። ምሳይ ደለኹም? መጀመርያ መዓልቲ ዝጸለይኹማ ጸሎት ዝዝክር ሰብ ሓደ የለን። ደቂ ንጉስ እንዲኹም ሕንቁቓት። ክብሪ ንኣምላኽ ይኹን። መጀመርያ ድሕሪ ጎይታ ምስ ተቐበልኩም ከዓ መጀመርያ ዝሰማዕኩማ መዝሙር ዝዝክር ሰብ ከ? ዋላ ኢንቨስት ይገበርኩምን ማለት እዩ። ግን ስለምንታይ መስለኩም ዘይንዝክሮ? ክንዝክሮ ዘገድደና ነገር በቲ ግዜ እቲ ስለ ዘየሎ ኢና ዘይንዝክሮ። እምበር ጸሊና ኣለና፣ መቸም መጀመርያ ጸሊና ኣለና። ኣብቲ መልእኽተይ ቅድሚ ምምጸይ፣ እታ ኣነ መጀመርያ ዝጸለይኽዋ ጸሎት መበገሲ ክገብር እየ። ትማሊ ከምቲ ዝዘከርናዮ ብዛዕባ እሾኽ ብዙሕ ተዘራሪብና፣ እግዚኣብሔር ተዛሪቡና። ኣብ ጎይታ ምስ መጻእኩ ብየማን ብጸጋም እሾኽ ኮይና ትዋጋኣኒ ዝነበረት ወላዲተይ እያ። እዚ ኸኣ እቲ ዋና ኸኣ ክትዋጋኣኒ ኸኣ ከምዚ ላምባ ኣብ ሓዊ ወሲኽካ ባዕ ተብሎ፣ ባዕ ዘብል ከኣ ኣባ ድበሃሉ ነይሮም። ንሶም እዮም በቃ ሓዊ ገብርዋ። ሓደ ሓደ ግዜ ዝሕል ትብል እሞ፣ "ዋ፣ ኣነ ከምዚ ገይረስ ኣብ መገዲ ገለ ዶ ኾን ረኽቦ? እሞተኒ ዶ?" ትብል ደሞ፣ ዳሕራይ ከኣ ምሶም መጺኦም ከኣ ላምባ ወስኾ። ሽዑ ሓዊ ትኸውን። ሕጂ እቲ ድህንነት ዝምህረኒ ሰብ ጸሎት ምስ እግዚኣብሔር ምዝራብ እዩ ማለት እዩ ኢሉኒ። በዚኣ ተበጊሰ ንእግዚኣብሔር ናይ መጀመርያ ጸሎት እንታይ እያ ነይራ? እግዚኣብሔር ነዚ ኣባን ነደይንሲ ኣባኣሶም ኢለዮ። ኣይትርስዓን እያ እሳ። ሕጂ ርኣይሞ፣ እቲ ናይ ዕርቂ ጎይታሲ ኣባኣሶም ኢለዮ። ጥዑም እንድዩ እቲ ኣምላኽ፣ እቲ ገርሀይ ርኢ ይመስለኒ፣ ኣባኢስዎም። ሕጂ ኣብ ገዛ ንእሽተይ ሓብተይ ከኣ CNN እያ ናተይ። ምስ ኣደይ ትውዕል፣ ስምዕ ትበላ፣ ንዓይ ምስኣ ሽርካ ውዒላ ትመጽእ፣ በይንና ምስ ቀንሪ ከለና ከኣ፣ "ናይ ሎሚ ክልተ ጀላቲ" ትብለኒ። ማማ ከምዚ፣ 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 ኩላ CNN እያ፣ በቃ ባላ ትነግረኒ ከኣ። ሕጂ ኣብ መወዳእታ ሓደ መዓልቲ፣ "ሎሚ" ትብለኒ። ኣደይን ኣባን ሓመድ ሓውን እንታይ ይበሃል? ሽዑ መቸም ገዲፈዮ ደኣ እምበር ሻምፓኝ ምኸፈትኩ ነይረ። እዋይ እሞ ሰሚዑኒ እዚ ጎይታ። እግዚኣብሔር ጥዑም እዩ። ገርሂ ልቢ ዋላ ደይሰማምዖ ከሎ እግዚኣብሔር ይሰርሕ። ምናልባት ትዝክሩ ትኾኑ ኣብ መሳፍንቲ ምዕራፍ 14 ዘገርም ቃል ኣሎ። ኣብታ ቁጽሪ 4 መሳፍንት ብስም ኢየሱስ ከንብቦ እየ። ዳሕራይ ኣብቲ መልእኽተይ ክመጽእ እየ። ኣብዛ ምዕራፍ 14 ቁጽሪ 4፣ ኣቦኡን ኣዲኡን ግና እግዚኣብሔር ካብ ፍልስጤማውያን ምኽንያት ይደሊ ነበረ እሞ፣ እዚ ካብኡ ከም ዝኾነ ኣይፈለጡን ነበሩ። በታ ግዜ እቲኣ ፍልስጤማውያን ንእስራኤል ይገዝእዎም ነበሩ። እዚ ታሪኽ እዚ ብጣዕሚ ካብ ኣእምሮይ ንላዕሊ ንዓይ። እግዚኣብሔርሲ ነቲ ሙሴ ዝሃቦ ሕጊ እዩ ሕጂ ዝግልብጦ ዘሎ እግዚኣብሔር። ምስቶም ዘይተገርዙ፣ ምስቶም እሱ ዘይመረጾም ክራኸቡ እግዚኣብሔር ብሙሴ ገይሩ ከልኪልዎም እዩ። ሕጂ ግን እዚ ሳምሶን ዝበሃል ፍልስጤማዊት ወዲ ፈትዩ ኣሎ። በዚ ምኽንያት እቲ ሕጊ ሙሴ ስለ ዝፈልጥዎ ኣቦኡን ኣዲኡን ተቃዊሞሞ። ኣይፈለጡን እቲ ናይ እግዚኣብሔር ዓላማ። በቲ ዘይትሓስቦ፣ በቲ ዘይትፈልጦ ነገር እግዚኣብሔር ነገር ክደሊ ከሎ መገዱ እዩ። ብዘይሓሰብክዎ መገዲ እግዚኣብሔር ክመጽእ ይበሉ እስኪ። ነቶም ተኣምኑ፣ ነቶም ተኣምኑ። ሓንቲ መዓልቲ ጽባሕ እንድያ ተሪፋትኒ ዘላ ሎሚ፣ ካልእ ግዜ ዋላ ይትጋብዙኒ እምበር ደሓን እየ። ነጻ ኢኻ ኢሉኒ እዩ ጎይታ። ኣብቲ ዝነበርኩ ኣዲስ ኣበባ ሲ እንዳ ኣቦይ እስጢፋኖስ ዝበሃሉ ከልቢ ነይርዎም። ሕጂ መን መስለኩም ሽሙ? ሕኒን። ውሓ ይብልኒ እዩ። ጥራሕ ይብል። ብዙሓት ጴንጤ ኣለና ከምኡ ንብል። ግደፉ ብኣሜን በሉ ተበልካዮስ፣ ሕኒን ከይኸውን ሽምና። ክብሪ ንኣምላኽ ይኹን። የሱስ ጎይታ እዩ። ብዘይሓሰብክዮ መገዲ፣ ብዘይሓሰብካዮ መገዲ እግዚኣብሔር ከደንቐካ እዩ። ጸላኢ እዩ ብዝበልካዮ መገዲ፣ ኣይቀርበንን እዩ፣ ኣይበጽሓንን እዩ ብዝበልካዮ መገዲ እግዚኣብሔር መገዲ ኣለዎ። ናይ ሎሚ ኣርእስተይ ከምዛ ዘማራይ ዝበላ እንታይ ኢሉ? ወዲቕና? ሰሚዕኩም እንዲኹም? ሕኒን የለን። ኢየሱስ ጎይታ እዩ። ወዲቕና ኣይንተርፍን ኢና ኢሉ ዘሚሩ። ንዓይ ከኣ እግዚኣብሔር እንታይ ኢሉኒ? ዝወደቑ ከነተስእ እምበር ክንወድቕ ኣይተጸዋዕናን በል ኢሉኒ። ኣሜን። ዝወደቑ ከተትስእ እምበር ክንወድቕ፣ ብሩኻት ደቂ ንጉስ ክትወድቁ ኣይተጸዋዕኩምን። ግን ሓንቲ ነገር ኣላ፣ ነቶም ዝወደቑ ናይ ምልዓል ሓላፍነት ኣለኩም። ብዙሕ ግዜ ኣዲኡ ኣዲኡ ደኣ ከይትብሉኒ እምበር ብኡ እንደ ሓሊፈ በቲ ዝሓለፍካ ኢኻ ትብል። ኣደይ 44 ታቦት ኣይኮነን ትኣምን፣ 88 እዩ። ሕጂ እቲ ጦርነት ምስ መጸ ምሳይ ሓደ እዩ ደሎ፣ ሓደ ታቦት እዩ ደሎ። ሓሳብ ኮይኑኒ 88 ታቦት ንሓደ ከመይ ጌርካ እከኣል ድዩ? ግን ሓደ በይኑ ን88 ታቦት ራዕ ኣቢልዎ ኣውዲቕዎ። ደሓር እዩ ዝርድኣኒ። ለካስ ነደይ ካብቲ ወዲቓቶ ዘላ ከልዕል እምበር ኣነ ክወድቕ ምስኣ መንታይ ኣይበልኩን? ኣይተጸዋዕኩን፣ ኣይተጸዋዕካን፣ ኣይተጸዋዕክን። ኣብ 70ን ገለን ዓመት ናይ ፕሮግራም መራሒ ኮይና እያ ኸይዳ። እቲ ዋጋ ተኸፍለ፣ ተኸፊሉ። ደቂ ኣምላኽ ዓቢ ሓላፍነት ኣለና። ዝወደቑ ከነልዕል ደኣ እምበር፣ ከም ዘማራይ ዝበሎ፣ ክንወድቕ ኣይተጸዋዕናን። ሎሚ ምናልባት ብናብራ ብጥዕና ተስፋኹም ዝፋታተን ሰባት እንተለኹም፣ እግዚኣብሔር ዕጥቂ ዝነግረኩም ዘሎ። በዛ ሓሊፍኩም ደኣ ነቶም ዝወደቑ ከተልዕሉ እምበር፣ ክትወድቁ እግዚኣብሔር ዓላምኡ ኣይኮነን። ከም መበገሲ ዝገብሮ፣ ምናልባት ብዙሕ ግዜ ነንብቦ፣ ኣብ መክብብ ምዕራፍ 4፣ 9ን 8ን ምሳይ ተንብቡ ሰባት፣ ከነበግስ ክንገብር ኢና። እቲ ሰዓት ከኣ ደፊኖሞ እዞም ብሩኻት። ሎሚ እዚኣ ከይንሓድር። ክብሪ ንኣምላኽ እዩ። ኣብቲ ፎቕ ደለኹም ደኣ እንታይ ኢኹም እቲ ሰዓት ዓቢጥኩሞ? ኣይትውፅኡ ድዩ? ሰምዑኒ ደለዉ ፓስተር? ኣይሰምዑንን እዮም? ሕራይ። ክብሪ ንኣምላኽ ይሁን። ደሓን ኣብዚኣ ገይረ እየ ኣለኹ። ኣብታ መጽሓፍ መክብብ ምዕራፍ 4 ብስም የሱስ ክርስቶስ ናይ መበገሲ ናይ ኣርእስተ እያ። ቁጽሪ 9ን 10ን። ብጻዕሮም ጽቡቕ ጻማ ስለ ዘለዎም እንተወደቑ፣ ኣይንወድቕን ኢና በል። ኣዋጅ ኣውጁ ሰይጣን እኮ ብናብራ ብጥዕና ወዲቕኪ፣ ወዲቕካ፣ ወዲቕኪ፣ ወዲቕካ እዩ ድብል። ካልእ ክሲ የብሉን። ዕደ ረኸብካ ኣይንወድቕን ኢና። የሱስ ጎይታ እዩ። ክብሪ ንኣምላኽ ይኹን። ኣይንወድቕን ኢና። እንታይ ደኣ? ዝወደቑ? ዝወደቑ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እዚ ዕጥቂ እዚ እኮ እዩ ዘለና። ብሩኻት፣ መንግስቲ ዘይብላ ዕጥቂ። እዚ ዋይት ሃውስ ኣትዩ ዘሎ ንጉስ ዘይብሉ ዕጥቂ። ንሱ ምናልባት ምስቶም ዝወደቑ ክወድቕ እንተዘይኮይኑ፣ ኒውክሌር ኣለዎ፣ ኣውሮፕላን ኣለዎ፣ ብዙሕ ነገር ኣለዎ። ንስኻትኩም ግን ደቂ ሰማይ፣ ነቶም ዝወደቑ ከተልዕሉ። ወዲቕና ኣይንተርፍን ኢና፣ ንዝወደቑ ከነልዕል። ስለዚ ኣብ መክብብ ብዙሕ ግዜ እዛ ምዕራፍ እዚኣ ንመርዓውን ንመርዓትን ክሰብኩ ዝሰብኩ ሰባት ገጢሞምኒ ኣለዉ። ብዛዕባ መርዓ እዩ። ካብ ሓደስ ክልተ ምዃን ይሓይሽ ይብሉ። እቲ ሓደ እንተወደቐ ነቲ ሓደ፣ እሞ እቲ ዘይተመርዓወ ደኣ እንታይ ክኸውን እዩ? ኣብ መርዓ እንድሕር መጺእና እዚ ብዙሓት ኣለዉ። እንታይ ይበሃል ብትግርኛ? ወንደላጤ እንታይ ይበሃል? እስኮብሊ። ትግርኛ ድያ? ሕራይ ሰቴ ላጤ ኸ እንታይ እያ ትበሃል? ነጭ በረር? ኦ፣ እዚኣ ስፔሻል እያ። ስለዚ ኣብኡ እንድሕር መጺእና፣ እቲ ዘይተመርዓወ ኸ እንታይ ወዲቑ ክተርፍ ድዩ? ኣነ ከም ኣይኮንኩን ተረዲአያ። ከምታ ዝበልኩኹም፣ 88 ታቦት ምሳይ መን ነይሩ? ሓደ ታቦት። ስለዚ ንሱ እዩ ደማላኽተና ዘሎ። በዚ ምኽንያት እዚ እየ ድርድኦ ኣነ። ክልተ ክንብል ክብለና ከሎ፣ ኣብ ምርዓን ክኸውን ይኽእል እዩ። ከምቲ ዝበርሃሎም ክሰብክዎ ክእሉ እዮም። ጽቡቕ እዩ። ምናልባት ሎሚ በይንኹም እንታይ ኢኻ ድብልካ? ስኮብሊ። ስኮብሊ ደለኹም ክልተ ክትኮኑ ፍቓድ ኣምላኽ እዩ። ጸገም የለን። እንተ ዘይኮንኩም ከኣ ድሕረ እሱ ኣሎ ምሳኺ፣ እሱ ኣሎ ምሳኻ። ጸገም የለን፣ ወዲቕካ ኣይተርፍን ኢኻ። ሰንከልከል ምባል፣ ምውዳቕ እውን ይህሉ ኸውን እዩ፣ ግን ብድድ እብለካ። ወደይ እብለካ። ትዝክር ዶ? ኣብ ሉቃስ ምዕራፍ 15 ሓደ ታሪኽ ኣሎ፣ ኩላህና ንፈልጦ። እቲ ወዲ ሃብታም ብጽሒት ኣይሃበኒ ኢሉ ነብኡ ኸይዱ፣ ጅብኡ መሊኡ ኸይዱ። ካብቲ ቤተ መንግስቲ፣ ካብቲ ብክንደይ ዓሻክር ዝከናኸንዎ ዝነበሩ ተኣማሚኑ ንጅብኡ ኸይዱ። ተወዲኤን። ተን ገንዘብ ተወዲኤን። ዝተኣማመነሉ ዝነበረ ነገር ተወዲኡ። እቲ ዝገርም ካብ መጽሓፍ ቅዱስ ልክዕ ገንዘቡ ምስ ወደአስ ይብለና እቲ መጽሓፍ ቅዱስ፣ ኣብቲ ዓዲ ኸኣ ጥሜት መጺኡ። ሓደጋ። ካብ ኩሉ ኸኣ ዝገርመኒ፣ ካብ ጥሜቱ ዝተላዕለ፣ ካብ መከርኡ ዝተላዕለ ሲ ናይ ሓሰማ እንታይ እያ ትበሃል? ክሳዕ ክንድኡ ተመንዩ። ኣብቲ ናይ እንስሳ መጽሓፍ ሓደ ግዜ ከንብብ ከለኹ ሲ ሓሰማ ሕምብርቲ የብላን፣ ኣይትጸግብን እያ፣ ኣይተትርፍን እያ ማለት እዩ። ኣይገርመኩምን? ክሳዕ ክንድዚ ተዋሪዱ ካብ ቤተ መንግስቲ ወፂኡ እኳ እዩ፣ ካብ ወዲ ንጉስ እኳ እዩ። ግን ሓንቲ ፈውሲ ኣላ። ሓንቲ ፈውሲ ኣላ ኣብኣ ንዓይ። በቃ ውሽጠይሲ ብጣዕሚ እያ ባዕ እዩ ድብል ከንብባ ከለኹ ነታ ቃል። እንታይ እያ ትብል? ተሲኡ ናብ ኣቦኡ፣ ኣሜን፣ ኣሜን። ተሲኡ ናብ ኣቦኡ ከደ። ኣበይ ጥዑም ኣቦ እኳ እዩ ደለኩም። እዚ ሰብ እዚ ሕጂ ክመጽእ ከሎ ከምቲ ኣነ ምናልባት ኣይተጻሕፈን ደኣ እምበር፣ ከምዚ ሕጂ ኣብ ኒውዮርክ እኮ እዚኦም ሆምሌስ ዝበሃሉ እንኳን ክትስዕሞም እንኳን ቀሪብካ ኣብ ክሳዶም ክትሓቕፎምሲ ብርሑቕ እኳ እዮም ደህድሙኻ። ኣቦኡ ግን ጎዩ ተቐቢልዎ። ኣቤት እዚ ጥዑም ኣቦ! እዚ እኳ ይቦና። ስለዚ ብዙሓት ኣለዉ ሆምለስ፣ ብዙሓት ኣለዉ ዝወደቑ። ስራሕ ኣለኪ፣ ስራሕ ኣለካ። እዚ እቲ ናይ እግዚኣብሔር ዋና ዓላማ። ድሰምዓካ እንተረኺብካ፣ ነዚ ኢኹም ተጸዊዕኩም፣ ንሽሮ በርበረ ኣይኮነን። ካብ ዓመት ንዓመት ደሳግረና ደሎ እግዚኣብሔር ዓላማ ኣለዎ። ኣብ ኒውዮርክ ሓደ ግዜ ምስ በዓልቲ ቤተይሲ፣ እዚ ኤርትራዊ ወይ ከዓ ኢትዮጵያዊ ኢላትኒ። ካብቶም ሆምሌስ ሓደ ማለት እዩ። እሞኸ ክኸይድ እየ ክዛረቦ ኢላትኒ። ኣነ ድሕሪ ክኸይድ ሰኺዲ ከይዳ ሰላም ኢላቶ። ርእዋ ሰላም ኢልዋ። ሓበሻ እንዲኻ ኢላቶ። እወ ኢልዋ። ኣነ ኸ ቅርብ ኢለ ድድሕርያ። ሕጂ ዘረባ ጀሚርና። 27 ዓመት ሆምሌስ፣ ኣብ ትሕቲ ባቡር ይድቅስ። ዳሕራይ ልምን ኣቢልናዮ ንዓናይ ቤተ ክርስቲያን። ሕጂ ምስ ኣሕዋት ከነፋልጠካ ብዘለና ገለ እንዳበኸየት ለሚናቶ። መወዳእታ ኣይ ምግዳፍ ምስ ኣበናዮ እንታይ ይብል? ክኸይድ እየ ግን ኣይኣቱን እየ ኣብቲ ናይ ጉባኤ ኣይኣቱን እየ። እንታይ ኾንካ? ክጨንዎም እየ። እዚ ዓይነት ህይወት እዚ ዝሓልፉ ኣለዉ። ኣብዚ ውድቀት እዚ ዝወደቑ ኣለዉ። ንሕና ግን በቲ ዝሃበና ጸጋ ንዖም ከነልዕል ኢና ተጸዊዕና ዘለና። እታ ዘገርም ነገር ዝነገረና ሲ ካብ ጅብኡ ሓንቲ ቢጫ ዝኾነት ወረቐት ኣውፅኡ። ካብ ዕድመ ዝበዝሕ ሲ እታ ወረቐት ሕብራ ቢጫ ኮይኑ ተቐይራ። ሕጂ ኣብኣ ስልኪ ቁፅሪ ጥራሕ እያ ደላ። እንታይ እያ እዚኣ ንብሎ እሞ፣ እዚኣ ቅድሚ 27 ዓመት ነደይ ዝድውለላ ዝነበረት ስልኪ እያ ኢሉ። ሕጂ እዛ በዓልቲ ገዛይ ከዓ ሕራይ እሞ ንዓናይ ክንድውለልካ። ዋ መይታ ተኾነትከ? ከምታ ዘላታ ኣብዛ ጅባይ ሒዘ ኣደይ ኣላ ምሳይ እየ ድብል። ኣይድውል ኣይደዋውል። እቲ ተስፋ ምቑራፅ ከይሞተ ከሎ መይቱ እዩ። ፈጺሙ ኣብ ህይወቱ ተስፋ ዝበሃል ነገር የብሉን። እቲ ሰብቲ ዝከኣለና ፈቲና፣ እታ ግዴና ጌርና፣ ኣብዩና። ክሳዕ ሕጂ እውን ኣብ መገዲ ሓዳድ ግዜ ንረኽቦ፣ ሰላም ይብለና፣ ግን ኣይቀርበናን። እታ ግዴና ግን ንግበር። ምክንያቱ እግዚኣብሔር እዩ ዝሰርሕ፣ ንሕና ግን ናቱ ቧንቧ ናቱ ሻምብቆ ኢና። እታ ትግብኣና፣ እታ ካባና ዝደልያ እግዚኣብሔር ክንገብር ግን ግደ ኣለና። ስለዚ ብሩኻት፣ ክልተ ክብለና ከሎ ምሳና መሕደሪኡ ዝገበረ መንፈስ ቅዱስ ካልኣይና እዩ ማለት እዩ። ምሳና ኣሎ ማለት እዩ። ሓይልና ኣይኮንን ዘልዕሎም፣ ሓይሉ እዩ። ንሕና ኣይኮናን፣ ንዓና መሳርያ እዩ ዝገብረና። ስለዚ ኢሉ ኣይኮነን እግዚኣብሔር በዛ ምሸት እዚኣ ሕጂ ንገሮም፣ ዝወደቑ ከተልዕሉ እምበር ክትወድቁ ኣይተጸዋዕኩምን። እዚ ሓደጋ እዩ። ተዘይፈሊጥናዮ፣ ተጸዋዕናሉ ነገር እንተረሲዕና ከረውረው ክንብል ኢና። ንዘይተጸዋዕናሉ ሓደጋ ክንወድቕ ንኽእል ኢና። ኢየሱስ ክርስቶስ ከገልግል ከሎ በቲ ናቱ ዘመን ኣብ ማቴዎስ ምዕራፍ 28፣ ብዙሕ ግዜ መቸም እቲ ንፈልጦ እዩ ደጋጊሙ እግዚኣብሔር፣ ግን ሓድሽ ነገር ከዓ ካብቲ ንፈልጦ የውፅእ። እሱ ባህሪ እዩ። ክብሪ ንኣምላኽ ይኹን። ሓደራ ክህቦም ከሎ ኩላህና ንፈልጦ መልእኽቲ እዩ። እታ ምዕራፍ 28 ማቴዎስ እታ መወዳእታ ጥቕሱ ክሰናበቶም ከሎ ማለት እዩ። ኣብ ቁፅሪ 18 ክሳብ 20 ዝሃቦም ሓደራ ትዝክሩ ኢኹም። ንሽሮ ንበርበረ ኣይበሎምን። ንናይ ስጋ ሃብቲ፣ ናይ ስጋ ንብረት ኣይበሎምን። እቲ ሓደራ ዝሸከሞም ዝወደቑ እንታይ ክገብሩ? ተስፋ ዝቆረጹ ብስራት ከስምዑ። ጸልሚትዎም ዘሎ ከምቲ ክወግሕ እዩ ዝበሎ ክወግሓሎም ምስጢሩ ክነግሩ። ዝኽፈል ዋጋ ከፊሎም ግዲኦም ገይሮም ክሓልፉ። ግን ኣብኡ ጥራሕ ጠጠው ኣይበለን። እሱ ከዓ ደስ ትብለካ። መንፈስ ቅዱስ ከይወረደ ኣይትውፅኡ። እዚ ጥዑም ኣምላኽ እኮ ብዘይ ዕጠቕካ ነገር ኣይጽበየናን እዩ። እዕጢቑ እዩ እታ ግዴና ክንገብር ዝጽበየና። ስለዚ እግዚኣብሔር በዚ ሕጂ ንኣትዎ ዘለና ሓድሽ ዓመት ሓደ ራእይ ሒዝና ክንኣቱ፣ እንተወሓደ ሓንቲ ነፍሲ፣ ዝወደቐት ነፍሲ ብኣይ ምኽንያት ኣብ ሰማይ ሽማ ክትጸሓፍ እሞ ኣኽሊል ክጽበየኒ፣ እዚ ራእይ ናትና ክኸውን ኣለዎ። ጽቡቕ እዩ እቲ ብስጋ ንገብሮ ራእይ። ምናልባት 2020፣ እንታይ ዝበሃል፣ 2022 ሲ ንምርዖ ኢልና ፕሮግራም ንሕዝ ትኸውን። ጽቡቕ። ገዛ ንገዝእ፣ ጽቡቕ። ማኪና ንገዝእ፣ ዓዲ ንቕይር፣ ጽቡቕ። ግን እሱ ምድራዊ እዩ። ካብኡ ብዝበለጸ ተጸዊዕኪ ኣለኺ። ካብኡ ብዝበለጸ ተጸዊዕካ ኣለኻ። 2022 ሲ ከሳግረና ከሎ እግዚኣብሔር እቲ ዓላማ ናይ እግዚኣብሔር ሒዝና ተዓጢቕና ንእተዋ። ከሳግረና እዩ። ኣሜን። ከሳግረና እዩ። ክንሳገር ኢና። ግን ሕጂ እውን ደጋጊምካ ኣይትበሉን እምበር ኣብቲ ናይ ስጋ ጥራሕ ኣይንውደቕ። እሱ ክፉእ እዩ ማለት ኣይኮነን። እሱ ትርፊ እዩ፣ ዝመጽእ እዩ። ጸሊናን ኣይጸሊናን ዝመጽእ እዩ። እቲ ኣብ ውሽጥና ተቐሚጡ ዘሎ ዝተቐበልናዮ ራእይ ግን ንዕኡ ከምዛ መብራህቲ እንዳብርሃና ንእተዋ እታ ዓመት። እግዚኣብሔር ናይ ዓወት ዓመት ክገብሮ እዩ። እግዚኣብሔር ናይ ምሕረት ዓመት ክገብሮ እዩ። ግዴኺ ግዴኻ ደኣ ግበር እምበር፣ ከምታ ትማሊ ክንዘራረበላ ዝጀመርና፣ ኣብ ውሽጥኺ ኣብ ልብኻ ደኣ እሾኽ ኣይረኸብ እምበር፣ እግዚኣብሔር ናይ ዓወት ሰብ ክገብረካ እዩ። ኣምላኽ ይሓግዘና። ክብሪ ንኣምላኽ ይኹን። ኣብ ብሉይ ኪዳን ዳንኤል ኣብ ምዕራፍ 2 ሲ እቲ ኣብ ቅድሚት ዝጽበየና ዘሎ እንተ ደኣ ደጋጊምና ርኢናዮ፣ እዚ ነገር እዚ ኣበይ ንኸይድ ከም ዘለና፣ እንታይ ይጽበየና ከም ዘሎ ዘቕንኣና ወይ ከዓ ብመንፈሳዊ ነገርና ባዕ ዘብሎ ነገር ኣቐሚጡልና ኣሎ። እቲ ቃል እግዚኣብሔር እኮ ህያው እዩ። ምሳይ ደለኹም? ኢየሱስ ጎይታ እዩ። ተንባህቑ ኣለኹም። እዋ፣ እዚ ኩሉ መዝሙር፣ እዚ ኩሉ ንቕሓት መጺኡሲ ወይ ጸጊብኩም ኣለኹም ወይ ጠሚኹም ኣለኹም። እምበር ከመይ፣ ሕራይ። ኣብ ዳንኤል ምዕራፍ 2 ኣብታ ቁጽሪ 44 ሲ ኣስምሩሉ። እዚ ራእይ ማነው ትንቢት እዩ። ትንቢተ ዳንኤል እንዲህ ዝብለና ኣብታ ምዕራፍ 44 ብስም ኢየሱስ ሕጂ እውን ምንባበ ይቕጽል ኣለኹ። ብዘመን እዞም ነገስታት እዚኣቶም ኣምላኽ ሰማይ ንዘለኣለም ከቶ ዘይጠፍእን፣ ኣቤት፣ ንዘለኣለም እሱ እኮ እዩ ብልዕሌኺ ዘሎ። እሱ እኮ እዩ ብልዕሌኻ ዘሎ። ዘይጠፍእ ንዘለኣለም ብክርስቶስ ረኺብኩም ኣለኹም፣ ረኺብና ኣለና። እዚ እቲ ሕጂ ኣማዕዲና ክንሪኦ ዘለና። እምበር እዛ ዓለም እዚኣ እኮ ዝኣከብካ እንተኣከብካ፣ ገዲፍናያ ዕዝር። ኣብ 80 ዓመቶም ወዶም ኣብቲ ቤተ ክርስቲያን ናህና፣ ከም ሽማግሌ ኮይኑ ዘገልግል ኣቦሲ ኣብታ መወዳእታ ዝሞቱላ ሰዓት ጎይታ ተቐቢሎም። ዳሕራ ሒዙ ንኸይዱ። ሕጂ ሒዙ ንኸይዱ ብጣዕሚ ቃንዛ ነይርዎም፣ ሳቀዮም ነይሮም። ሕጂ ጎይታ ምስ ተቐበሉ ግን እግዚኣብሔር እቲ እንታይ ዝበሃል ፔንኪለር ዲኹም ትብሎ በዛ ዓዲ? እሱ ኩሉ ምስራሕ ኣብዩ ለይትን መዓልትን እዮም ዝሳቀዩ ነይሮም። ግን ጎይታ ተቐቢሎም ተጸልዩሎም ምስ ከደ፣ ሕጂ እቲ ወዶም ካልኦት ኣገልገልቲ እዮም ጸልዮምሎም ከይዶም። ኣነ ግን ምስ ተጸለየሎም ጎይታ ምስ ተቐበሉ እዩ ሒዙኒ ከይዱ። ሕጂ ይምስክሩለይ ኣለዉ። እንታይ እዮም ገይሮምለይ እቶም ዝጸለዩ? ንመጀመርያ ግዜ ደቂሰ ሓዲረ ኢሎም። ኢየሱስ ጎይታ እዩ። ኣብ ኢድካ እኮ እሱ ኣሎ፣ ኣብ ኢድኪ እሱ ኣሎ። ዘደቅስ ሰላም ዘምጽእ ነገር፣ ሓኪም ኣንቲ እንታይ ይበሃል ፔንኪለር ዘይክእሎ፣ እዚ ቃል እዚ ኣብ ልዕሊኦም ክዓርፍ ከሎ ሰላም ረኽቡ። ሕጂ ሕቶ ኮይንዎም፣ እንታይ እዮም እቶም ዝጸለዩለይ እስከ ንገረኒ ኢሎምኒ። ብዙሕ ተዘራሪብና፣ ግን ሓንቲ ነገር ኢሎም፣ እንታይ ኣለዎ ወዲ 40 ዓመት፣ ወዲ 30 ዓመት ከለኹ እዚ ነገር እዚ ተዝረኽቦ ነይረ ኢሎም። እግዚኣብሔር ከመይ ከምዚ ኣይንብሎን ኢና። ምስ መጸ ግን ሰላም ኣሎ። ምስ ኣኸለ ግን ዕረፍቲ ኣሎ። ምኽንያት ግን ንስኺ ንስኻ ኢኻ። እሱ እዩ ሕጂ እግዚኣብሔር ደጋጊሙ ደጋጊሙ ኣስምዓዮም። ዝወደቑ ከተልዕሉ እምበር ክትወድቁ ኣይተጸዋዕኩምን። ሕጂ እቲ ምውዳቕ ምስጢሩ ክንሕዞ ኣለና። ክንዝምር ንኽእል ኢና፣ ክንሰብኽ ንኽእል ኢና፣ ሰንበት ሰንበት ክንመላለስ ንኽእል ኢና፣ ኣስራት ገለመለ ንኽእል ኢና። ሰባት ብባህርና ብዝተፈላለየ ነገር ከደንቑና ክእሉ እዮም። ስለዚ ኣለና ከይንብል፣ እቲ ምውዳቕ እታ ግዴና ዘይምግባር እያ እምበር፣ ኣይሰኸርናን፣ ኣይምንዝርናን፣ ኣይዓበድናን ኢልና ንርእስና እንታይ ሽሙ ክንገብራ ንኽእል ኢና። ግን እታ ግዴና እንተዘይጌርና፣ ጽባሕ ንግሆ ካልእ እትረፍ፣ ምናልባት ምድሓን ኣይውሰድ ንኸውን፣ ግን ኣኽሊል ኣይርከብን እዩ። ጻድቕ ፈራዲ እኮ እዩ ደለና። እቶም ቃሉ ኣኽቢሮም ዋጋ ከፊሎም ዝሓለፉን ከም በዓል ንሕና ከም ድላይና ሓደ ደሪኤና መስለኩም? ኣይመስለንን። ጻድቕ ኣምላኽ እዩ። ስለዚ የዋጽኣና እዩ ግዴና ክንገብር። ኣገልጋሊ ኮንኩን ከምዚ ኮንኩን ተበልና ጽቡቕ ኣይኮነን። በታ ዝሃበና ብጥበብ ብፍቕሪ እግዚኣብሔር በቲ ዝሃበና ጸጋ ግዴና ክንገብር ንዑ ኢና ተጸዊዕና ዘለና። የሱስ ጎይታ እዩ። ከምቲ ዝብሎ ዝፈተንኩ፣ እቲ ውግእ ምስ ኣደይ ዝነበረ፣ ሕጂ ምስ ኣዕሩኽተይ፣ ምስ በዓል ዊስኪ፣ ምስ በዓል ኣረቄ፣ ምስ በዓል ገለመለ ጣጥ ኢለ ሰዓት 4 ናይ ንግሆ ገለ ክመጽእ ከሎ ማዕጾ ተኸፍተለይ ሳያ። ሽዑ ኸኣ ኣባኣስ መን ክፈትለይ ኢሉኪ ደይ ድቅስ ብላ። ደሓን ደሓን እቶ ገለ ትብለኒ። ሕጂ ተፈዊሰ ብግዜ ሰዓት 9 ወይ መዝሙር ገለ እንተረኺበ መጽእ፣ ደስ ኢሉኒ መጽእ፣ ንሳ ኮርያ ኮፍ ትብል። ሕጂ እሱ ሕሸኒ ኢላትኒ። እቲ ሳኽራም ኮይንካ ሰዓት 4 ምምጻእ፣ ንስኻትኩም ንሕና ዝሓለፍናዮ ስለ ዘይሓለፍኩም ኣይትርድኡ፣ ብዙሕ እንታይ ሽሙ ሂበኩምኒ። ብሩኻት እንዲኹም ብግዜ ጎይታ ረኺብኩም። በዓል ንሕና ክንደይ ተንከባሊልና ኢና። ሓንሳእ ኮሚኒዝም፣ ሓንሳእ ሶሻሊዝም፣ ሓንሳእ ቻይና፣ ሓንሳእ ኩባ ክብሉ ልብና ከጥፍኡልና፣ ትርጉም ጠፊኡና ካብ ጸልማት ዘውፅኣና ጎይታ ዝሓለፍናዮ ህይወት ብዙሕ እዩ። ስለዚ ሓደ ሓደ ግዜ እቲ ኣብ ጸልማት ዘሎ፣ ከምቲ ንሕና ኣብ ጸልማት ዝነበርናዮ፣ እሱ ሓይሽ ዝብል ብዙሕ ሰብ ኣሎ፣ ወዲቑ ከሎ ዘይፈልጦ። እግዚኣብሔር ግን ንዕኡ ይኮነን ተጸዋዓና ዘሎ፣ ንዕኡ ይኮነን ዕድመን ጥዕናን ሂቡ ኣብዚ ብጺሑና ዘሎ። ኣምላኽ ይመስገን። ክብርና ኣምላኽ ይኹን። ዝትስኡ ኣለዉ በሉ እስከ። ብኣኺ ምኽንያት፣ ብኣኻ ምኽንያት ዝትስኡ ኣለዉ። እዛ ትመጽእ ዘላ ዓመት ብኣኺ፣ ብኣኻ ዝትስኡ ኣለዉ። ብመዝሙርካ ዝትስኡ ኣለዉ። ልበይ ተንኪፍዎ። ከምቲ ዓንተወይ ክጠቕሳ ዝሓሰብኩ፣ መጀመርያ መዝሙር ዝሰማዕኩዋ፣ መቸም በምሓርኛ እዩ፣ ኣሚቸ ኢለኩም እንደ፣ ቀጨውጮ ደኣ ከይትብሉኒ እምበር፣ ኢየሱስ ጎይታ እዩ። ንስኻትኩም ግን ነጻ ኢኹም። ሓቀይ ደ? ኣለና ድዩ እዚ ናይ የብልናን። እሾኽ የለን። ክብርና ኣምላኽ ይኹን። ኢየሱስ ጎይታ እዩ። ሕጂ መጀመርያ ዝሰማዕኩዋ ልበይ ዝተንከፈት እሞ ክሳዕ ሕጂ ኸኣ ክሳዕ ዝመውት ዘይርስዓ እሞ ትንቢት ኮይና ዝተቐበልኩዋ መዝሙር ክትንክፋ ዶ ትፈቕዱለይ? ኣስቂጦም። ኢየሱስ ጎይታ እዩ። ይህ ፓስተር የፍቀድ እዩ? ኦኬ፣ ራይ። ጊታር? ኦይ፣ ኣብ ፈተና ክትእትወኒ ዲኻ? ክብርና ኣምላኽ ይኹን። በምሓርኛ እንድያ፣ ከዚህም የሚበልጥ የጌታ ኃይል ሲገለጥ እናያለን ገና የክብሩ ገና ምድር ስትሞላ በጌታ ምስጋና። ልክዕ ከምታ መዝሙር ትንቢት እንዳኾነ እንዳረኣኹ ናይ እግዚኣብሔር ክብሪ እንዳረኣኹ ኣብዚ በፂሐ ኣለኹ። ትንቢት እያ። ኣይርሳዕን እየ ክሳዕ ድመውት። ምናልባት ተሰሚዖምኒ ክመውት፣ ምስ ሞትኩ ዋላ ኣብታ ኣፍ ደገ ምስ በጻሕኩ እንዳዘመርኩም እዛ መዝሙር እዚኣ ቅበሩኒ ክብሎም፣ ደቀይ ከማይ ክብለን እየ። ከምኡ ኢለ ሓደ ግዜ ነታ ዓባይ ጓለይ በኢየሱስ ስም ኢለ። ከምዛ ሕጂ ሙት ዝበልኩ መሲልዋ። ኣይትዝምርን ከምኡ ኢልኪ? ፓፒ ትቐልድ ኣለህ ትብለኒ። ኖ፣ ካብ ልበይ እየ። ክሳዕ ድመውት፣ ክመውት ከለኹ እውን በኣ ምናልባት ንበዓል ፓስተር ተቐዲመዮ ትዝክረና ትኾን እያ። ከምዚኣ ኢሉ ነይሩ ንዘምር ክብል እዩ እንድሕር ነይሩ ሽዑ። ኢየሱስ ጎይታ እዩ። ኣይንርስዖን ኢና። ዘይርሳዕ ነገር ዝዘርእ ኣምላኽ እዩ ደለና። ግን እቲ ጸገም ደሎ፣ እንዳፈለጥና ከም ድረሳዕና ንኸውን። ሓደ ግዜ ሲ ኣገልጊለ፣ እግዚኣብሔር ባሪኹኒ፣ ተባሪኸ ኢለ፣ በቃ ካልእ ነገር ኮይነ ምስ ወዳእኩ፣ ሰለስተ መንእሰይ መጺኦም ሲ፣ "ፓስተር፣ ሓደ ነገር ሰሚዕና" ኢሎምኒ። ኣቤት ሰይጣን መቸም ጧዕ ከብል ከሎ፣ እቲ ጥዑም ኣምላኽ ከኣ መሊሱ ደኣ። ኢየሱስ ጎይታ እዩ። እዚ ኩሉ ተባሪኸ ኢለ መጽየ ሲ፣ ወጽየ ወዲየ ሲ፣ ሰለስቲኦም መጺኦም፣ "ፓስተር፣ ሓደ ነገር ሰሚዕና ሲ፣ ከነረጋግጽ ደሊና" ኢሎምኒ። እቲ ዝነገሩኒ ብዛዕባይ ዝሰምዕዎ፣ መሬት ተኸፊታ እንተ ትውሕጠኒ ምመረጽኩ። ዋ፣ ካበይ ሰሚዑ? እንታይ እዩ ዝዳ? ከመይ ይመጽኡ? ከምዚ እንዲዮም ድብል ነገር ሰሚዕና። ኣይወዓልክዎ፣ ኣይሓደርክዎ። ሰይጣን እንዲ ምጽእዎ። ሕጂ እታ በረኸት ኩላ ተወሲዳ። ኣብ ስጋ ተመሊሰ፣ ክፍክር ጀሚረ። ብሕርቃን ኸይድ፣ ሽዑ ብታ ኣዲስ ኣበባ ትፈልጡ ኢኹም፣ ሚኒባስ ታክሲ ኣለዋ። ኣብኣ ጥራሓ ታክሲ ረኺበ ኣቱ ኣለኹ፣ ሰብ ክሳዕ ድመጽእ። ሕጂ እቲ ዘዋራይ ኣትየ እንዴባ ከዘናግዓኒ ደርፊ ከፍት። በይነይ ደለኹ። ደርፊ ከፍት፣ እታ ደርፊ እንታይ ትብልሲ? ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሕጂ ኣነ ሓዊ እየ ኮይነ ዘለኹ፣ ሓሪቐ ኣለኹ፣ ሓዚነ ኣለኹ። ሕጂ እቶም ዝተባህሉ ሰባት ከዓ ዘይጽበዮም፣ ካብ ኣፎምሲ ንዓይ ኣበይ ረኺቦምኒ፣ ኣበይ ፈሊጦምኒ፣ እንታይ ገይረዮም? ካልእ ነገር እየ ኮይነ ዘለኹ። ሕጂ ክፍት ኣብላ ነታ ደርፊ፣ እቲ ደራፋይ እንታይ ይብል፣ ሽሙ ሕጂ እኳ ረሲዐ እየ እምበር፣ "ተበድየስ ይቅር ኣልልም" ትብል ደርፊ እያ መጽያ። ሕጂ ኣነ ኸዓ ልክ ነህ እብሎ። ዝገርመኩምሲ ከም ሰብ ነታ መስኮት ክፍት ኣቢሉስ ከምኡ ኮይንካ ኢሉኒ። ዞር ተልኩ ሰብ የለን፣ ጎይታ እኳ እዩ። ከምኡ ኮይንካ፣ ከምኡ እንደ ኮይነ ተሰማሚዕና እንዲና ልክ ነህ ኢለዮ። በቃ ከምዚ ሕነ ድፈደለይ ኮይኑ። ብኣእምሮ ክትሪኦ ከለኻ ተበዲልካ ኣይኮንካን ይቕረ ትብል፣ በዲልካ እዩ። እሱ ኸዓ ከማይ ድብል፣ ተበድየስ ይቅር ኣልልም። ልክ ነህ። ነዚኦም ደኣ እንታይ ይቕረ ክብለሎም? ተረኺበዮም ከማን ካልእ። ክንወድቕ ከለና ግን ብመስኮት መጺኡ፣ "ኣይ፣ ከምኡ ኮይንካ፣ ኣነ ከምኡ ይኮንኩን።" ይሰርሓና ጎይታ። ዋላ እቲ ቁስልና ክሳዕ ድፍውስ እኳ ግዜ እተወሰደ፣ ፈውሲ ብኢዱ ኣለዎ። ሕጂ እቲ ፈውሲ ሂቡክ ኣሎ፣ እቲ ፈውሲ ሂቡካ ኣሎ። ኣብ ዓራት ደቂሶም ዘለዉ ካባኻ ኣይኮነን፣ ካብቲ ዝሃበካ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ ኢሳይያስ ምዕራፍ 9 ኩላህና ንፈልጦ እቲ ትንቢት ብቅድሚ 700 ገለን ብዛዕባ ጎይታ ራእይሞ ኢየሱስ ጎይታ እዩ። ኣርሒቕና ክንርኢ 2022 ሲ ኣርሒቕና ክንሪኣ፣ ኣርሒቕና ክንቅደማ፣ ክንቅበላ። ራእይ ናህና እሱ እዩ። እምነት ከኣ እዩ። ብሒሳብ ኣይመጽእን እዩ። ግን እንታይ ገደሰካ? ሓደ ሓውስ እንታይ ገይሩ ኣብ ሓዳር ጸሎት ሲ፣ እስከ እቲ ንእግዚኣብሔር ትደልይዎ ነገር ሲ ተዛረቡ ኢሉና። እቲ ኣገልጋሊ ተኣኪብና ኢና ኣብ ሓዳር ጸሎት። ሕጂ ሓደ ሓውስ ብድድ ኢሉ እንታይ ይብል? እንታይ ረሲዐያ እታ ኣይላንድ፣ ሓንቲ ኣይላንድ ጸዊዑ። ኣብ ኢትዮጵያ ኢና ዘለና። በዚ ፓሲፊክ ገለ ትበሃል ኣይላንድ ንሳ ክህበኒ እየ ዝደሊ ኢሉ። ዘይትሓስቦ ነገር፣ ዘይትበጽሖ ነገር። ከምኡ እዩ እግዚኣብሔር ዝደሊ። እምበር እዚ ስቑልካ ብምንታይ ሽሙሲ ኣሸጊርና የለና ንጎይታ። ሓደ ሓደ ግዜ ነጽምሞ እኳ ኢና። ከምኡ ኢሉ ምስ ደረፈ፣ ልክዕ ኢኻ ምስ በልኩ፣ ኣይ፣ ከምኡ ኮይንካ ምስ በለኒ፣ መቸም ንእግዚኣብሔር ኣብዚሕካዮ ኣይበሃልን እዩ። ኣነ ግን ኢለ፣ ሕጅስ ኣብ እግዚኣብሔር ኣብዚሕካዮ። ከምዚ ድኣ፣ እዚ ኩሉ እንዳሰማዕካ፣ ምንም ከይበልኩ፣ ምንም ከይገበርኩ፣ ክሳዕ ክንድዚ ብመንፈስ ክሳዕ ድወድቕ እዞም ሰባት እዚኣቶምሲ፣ ከመይ ገይረ እየ ሕጂ ንዕኦም ዝዕገሶም? ክወጽእ ኣለዎ እቲ ሓቂ ብሓይለይ እኳ እየ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብ መዝሙር ዳዊት ምዕራፍ 40 ኣስምሩሉ። እታ ኣርእስተይ ምሳይ ዶ ኣለኹም ብሩኻት? ንምንታይ ኢኺ ተጸዊዕኪ? ንስኻኸ ንምንታይ ኢኻ ተጸዊዕካ? ስለዚ 2022 ዝወደቑ ብኣኻ ምኽንያት፣ ብኣኺ ምኽንያት እንታይ ክኾኑ እዮም? እሱ እቲ ፕሮግራም ናይ እግዚኣብሔር ዝመጽእ ዘሎ ዓመት። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እዚ ጥዑም ኣምላኽ። ኣብ መዝሙር ምዕራፍ 40 ኣብታ ቁጽሪ 8 እሞ ኣስምሩላ፣ 7ን 8ን። ሽዑ እኔኹ መጻእኩ ትብል። እስኪ መጻእኩ በሉ። 2020 መጻእኩ በልዋ እስከ። እንታይ ደኣ ኢኹም ደቂ? ኣነ እኳ በዚ ዕድመይ ፉሕፉሕ ደብልን ኢየሱስ ጎይታ እዩ። እንድሕር ታሽሙ ጌርኩምኒ ምናልባት ብልሳን ዶ ክድሕድሖ? ትማሊ ኸዓ ከምዚ ኢልካ ሰቢኽካ ሎሚ ኸዓ ከይትብሉኒ እምበር፣ ከምኡ ገረ ኣብ ገጹ እየ ድኸይድ ዘለኹ። እንድሕር ኣቢኹምኒ ኢየሱስ ጎይታ እዩ። መጻእኩ በል እስከ። ከምኡ እንዳበልና እንዲና። ኣይትድከሙ፣ ተፈቒዱ እዩ በሉ ምባል ተፈቒዱ። ትማሊ ተሰማሚዕና እንዲና። እቶም ትማሊ ዘይነበርኩም ከዓ ተሓወሱ። ሕጂ ሽዑ እኔኹ ንገርዋ ነዛ ዓመት እዚኣ መጻእኩ። ክብሪ ኣምላኽ ክርኢ መጻእኩ። ኣምላኽ ብኣይ ሰሪሑ ክግለጽ መጻእኩ። ድሳገሮ ደለኹ ንጨው ንበርበረ ኣይኮነን። ነቲ ክቡር ኣምላኽ፣ ነቲ ኣባይ ዘቐመጦ ጸጋ ብፍረ ክግለጽ እንታይ በልኩ? መጻእኩ በሉ። ቅድም ተሳጊርና እንዲ ድብለና ነይሩ። እሞ መጻእ ኣለና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሽዑ ማዘረይ ምስ ተቐበለት ጎይታ ኣምሓርኛ ኣይትኽእልን እንድያ። ኣፍቂድካ እንዶ ካብ ስራሕ ምጻእ ከተተርጉመለይ ነቶም ሕብረት ክትምስክር። ኣነ ኸ ኣይጥዕመንን ይብላ። ኢየሱስ ጎይታ እዩ። መጻእና። ንሳገር ኣለና። ሽዑ፣ መዓስ? ሽዑ። ዘይርሳዕ ግዜ ክኸውን ኣለዎ። እዚ ምሸት እዚ እግዚኣብሔር ዝዛረቦ ዘሎ ኣብ ውሽጥና ተዘሪኡ ጽባሕ ኣብ 2022 ዝበቁል ዘፍሪ ክኸውን ኣለዎ። ንዑ ኢና ንሳገር ዘለና። ኢየሱስ ጎይታ እዩ። ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ። ጎይታ እንታይ ኢልዎም? ኣጋንንቲ ስለ ዋጭዋ ዝበልኩም ዘይኮነሲ ኣብ ሰማይ ሽመይ ተጻሒፉ ኣሎ በሉ። ኣቱም ብሩኻት ደይ ትሕግዙኒ ኢኹም። እንታይ ኮንኩም? ከምቲ ናይ ኣቦይ እስጢፋኖስ ሕኒን ዶ ኮይና በዚሓ እያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሕኒን ኣብ ቅዱሳን የለን። ኣሜን። እዚ ጨርቂ ኸዓ ነገር ምጽእ ኣሎ መስለኒ። ደሓን ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብ ሰማይ ሽምኪ፣ ሽምካ፣ እዚ ካብዚ ዝበልጽ ክብሪ ኣሎ? ካብዚ ዝዓቢ ነገር ኣሎ? ለሚድናዮ ስለ ዝኾንና ብዙሕ ግዜ ለሚድናዮ ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣብ ሰማይ እኮ ሕጂ ኣነ መረስዕ ኣብርሃም እንድየ ድበሃል፣ ኣብ ሰማይ ግን መረስዕ እግዚኣብሔር ወዲ ኣምላኽ። ሓቀይ ድየ? ድፍረት ድዩ? ባዕሉ እንዲ ግዲ ውሉድ ኣምላኽ ክትከውን መሰል። ጓል ንጉስ፣ ጓል ጎይታ፣ ጓል እግዚኣብሔር፣ ወዲ ኣምላኽ። ሃዋርያ ጳውሎስ ሓደ ነገር ኣሎ ኩሉ ሳዕ ዘቕንኣኒ። ብሕልፊ ንጢሞቴዎስ ክጽሕፈሉ ከሎ ብሰለስተ ሽም እዩ ዝጽውዖ። መጀመርያ ጢሞቴዎስ ወደይ ይብሎ። ካልኣይ ከኣ፣ መን ኣሎ ዝሕግዘኒ? ኢየሱስ ጎይታ። ግን እንታይ እዩ ዝብሎ? እታ ዋና ተቕንኣኒ ኣታ ናይ እግዚኣብሔር ሰብ፣ ኣታ ናይ እግዚኣብሔር ብሩኻት። ፓስቶር ኮይነ ብድሕሪኣ ናይ እግዚኣብሔር ሰብ ተዘየላ መጸዋዕታ ብላሽ እያ። ኣብ ቸርች ክጽዋዕ እኽእል እየ። ፓስተር፣ ነቢይ ገለ ክበሃል እየ። ብድሕረይ ግን እሱ እኮ ናይ እግዚኣብሔር ሰብ እዩ ዝብል ሽም ቸርች ትህበናን እያ። ግን እዚ ሽም እዚ እንድሕር ዘይብልና ሕቶ ኣሎ ማለት እዩ። እምበር ሕጂ ደኣ በሽበሽ ፓስተር ፍርዲ ቤት ህበካ ተደሊኻ ጸገር ኣሎ ድዩ? ዋላ 10 ሰብ ጸዊዕካ በለ ፓስተር ክኾነኩም እየ፣ ሕራይ ኩን፣ ጸገም የለን። ከም ጴንጤ ናይ ስልጣን ነጻነት የለን። ኣበይ ረኺብካዮ እዚ ፓስተር ገለ ኢሎሞ ንሓደ ሲ ወዲቑ ረኺበ ኢልዎም። ሓቁ እዩ። ምኽንያቱ ፈጺሙ ናይ ፓስተር ነገር የብሉን። ብምንም ዓይነት ዘባእስ ዘቃትል ካልእ ነገር እዩ ነይርዎ እቲ መንፈሱ። ዳሕራይ ሰባት ኣብ ቸርች ጉባኤ ሲ ተጸዊዕዋ። ፓስተር ሲ ካበይ ኢኻ ረኺብካ ኢሎሞ። ወዲቑ ረኺበ ኢሎም። ናይ እግዚኣብሔር ሰብ። ሽምኪ ናይ እግዚኣብሔር ሰብ። ሽምካ ናይ እግዚኣብሔር ሰብ። ብድሕሬኻ እዚ ሽም እዚ ክህሉ ኣለዎ እየ ድብል። ኣነ ብጣዕሚ እየ ዝቐንእሳ። ምኽንያቱ እሱ እዩ እቲ ምስጢሩ። እምበር ሽም ሒዝና ሳዕ ደለና ሲ ምናልባት ይበሃል ይኸውን፣ ግን ብዙሕ ኣይጠቅምን እዩ። ስለዚ ናይ ዓላማ ኣምላኽ 2022 መጻና፣ ተሳገርና፣ ኣተና። እንታይ ክንገብር? ዝወደቑ ካብ ገዛና ጀሚርና። ሓደ ሓደ ግዜ ዘሕዝነኒ ነገር ገጥመኒ እዩ። ዳርጋ 10 ዓመት ይኸውን። ግደፍ እባ ነዚ ጥዑም ሰብኣይኪ ዓድምዮ። ኖ፣ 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 ኖ። ክሳዕ ባዕሉ ዝመጽእ፣ ክሳዕ ባዕሉ እንታይ ሽም ዝገብር፣ እሱ ኣብ ቤተ ክርስቲያን የብጽሓኒ፣ ድላይ ይገብረልኒ። እሞ ሕራይ ኣምጽዮ እሞ ንመስክረሉ፣ ዓድምዮ። ኣይ፣ 10 ገለ ዓመት ኣነ ጥራሕ ካብ ዝዝክሮ። ፋይናሊ ንስራሕ ክወጽእ ከሎ መኪና ከም ዘይነበረ ገይራቶ። ንሕና ብንኸዶ ኣካይዳ ሓደጋ ኣለዎ። እታ ግዴና ንግበር። እምቢ ኸዓ ከም ዘይብላ እኮ፣ ዳሕራይ እኮ ብዙሕ ግዜ ብሓዘን ቆሲላ። ብሓዘን ኣብ ዝኸደቶ ክትጸናናዕ ኣይከኣለትን። ምኽንያቱ እቲ ትበሃሎ ዝነበረት ነገር ኩሉ ክዋጋኣ ጀሚሩ። እንታይ ኮይነ እየ? ሓንቲ መዓልቲ ንዓናይ እንተበልኮ እምቢ ዘይብለኒ ሰብኣይ። ኣብ ቤተ ክርስቲያን የብጽሓ፣ ኣብ ፕሮግራም የብጽሓ። ሕጂ ምንም ንዓን ምሳይ ወዓል ጋብዝዮ ዘይበላ ሰብ የለን። እታ ሰዓት ምስ ኣኸለት ግን ተደምሲሱ ብማኪና ሓደጋ። እሞ ሓደጋ ኣለዎ። ምብጻሕና እግዚኣብሔር ካበ ጸሓና፣ ካበ እተወና እንታይ ክንገብር እዩ? ዝወደቑ፣ እ? ዝወደቑ ክነትስእ፣ ዝጠፍኡ ክንረክብ። ተስፋ ቆሪጾም ህይወት ከምዚ ከምዚ ዝብሉ ሰባት ተስፋ ማእዛ ህይወት ኣባና ከም ዘሎ ክንነግር። ሓደ ግዜስ ጓለይ እንታይ ኢላትኒ? ናይ ዓለም ብርሃን፣ ኦኬ፣ ናይ ምድሪ ጨው ማለት እንታይ ማለት እዩ ኢላትኒ። ኦ፣ እዚኣስ ሓቲተ ክመጽእ ኢለያ። ደሓን ከምዚ ሕጂ ቁሩብ ኣይዓበኹን ነይረ። ግን ሓቲተ ኸኣ። ሕጂ ጨው ጣዕሚ እንድዩ? ኣብ ክርስቶስ ህይወት እኳ እዩ ዘሎ እቲ ጣዕሚ። ናይ ህይወት ጥዕማት ጣዕሚሲ ኣብ ክርስቶስ እዩ። እሱ እዩ እቲ ጥዑም ወዲ ኣምላኽ፣ ትርጉሙ ንሱ እዩ። ስለዚ መኣዛ ህይወት ኣባና ኣሎ። ነዞም ሕጂ ተስፋ ዝቆርጹ፣ ወዲቖም ዘለዉ፣ ኩሉ ከለዎም ግን ምንም ዘለዎም ዘይመስሉ፣ ንዕኦም ካብቲ ዝወደቕዎ ክነልዕል ምኽንያት ክገብረና እግዚኣብሔር ንዑ እዩ ዕድመን ጥዕናን ሂቡ ደሳግረና ደሎ። ኣምላኽ ይሓግዘና። በቲ ዝበለና እግዚኣብሔር ኣብኡ ክንበጽሕ። ኣብ ካልኣይ ጴጥሮስ ሓንቲ ጥቕሲ ከኣ ንርአ። ምሳይ ደለኹም ብሩኻት? ኣለኹም ዶ? ሕኒን ከይትብሉ። ኢየሱስ ጎይታ እዩ። ኣብታ ካልኣይ ጴጥሮስ ምዕራፍ 2፣ ኖ፣ ቀዳማይ ጴጥሮስ ምዕራፍ 2፣ ይቕረታ። ቀዳማይ ጴጥሮስ ምዕራፍ 2፣ ብዙሕ ግዜ እውን ደጋጊምና ንጠቕሶ መልእኽቲ እዩ። ኣብታ ቁጽሪ 9፣ ቀዳማይ መልእኽቲ ጴጥሮስ ምዕራፍ 2 ቁጽሪ 9፣ ንስኻትኩም ግና መን? ንሕና በሉ እስከ። ኣነ በሉ እስከ። ኣነ። ሕጂ ጴጥሮስ ኣይኮነን ዝዛረብ ዘሎ፣ መንፈስ ቅዱስ እዩ ዝዛረብ ዘሎ። እቲ ቃል እዩ ዝዛረብ ዘሎ። ንስኻትኩም ግና እብለኩም ኣሎ መንፈስ ቅዱስ። እቲ ዓላማ ትሳገርሉ። ሕጂ እንታይ ይብለና ኣሎ? ነዚ ኢኹም እተጸዋዕኩም እሞ ክርስቶስ፣ ኣብታ ቁጽሪ 9 መጀመርያ፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን እንታይ ዝበለኩም? እዋይ ኣቱም ብሩኻት፣ ኣብዚ እዚ እኮ እዩ ድብለና ደሎ። ክሳብ ክንደይ ኮን ንርድኦ ንኸውን? ምናልባት እዚ ብስጋ ንነብሮ ነገር፣ ናይ ዓለም ነገር፣ ንዑ እኳ ንጭነቐሉ፣ ንዑ እኳ ላዕልን ታሕትን ንደኽመሉ፣ እሞ ኸዓ ደኺምካ፣ ደኺምካ፣ ደኺምካ ብዙሕ ዘይትሕጎሰሉ፣ ነዚ ክብሪ እዚ ኢኹም ተጸዊዕኩም። ካብ ጸልማት ከምቲ ንዓና ዘውጽኡና ግዴኹም ክትገብሩ፣ ፍቕሪ ክትእውጁ፣ ብትሕትናኹም፣ ብለውሃትኩም፣ ብትዕግስትኹም ምሳሌ ክትኮኑ፣ ሰባት እዚ ኣንቢቦም ኣብ ህይወትኩም ንጎይታ ክርእይዎ። እሱ እኮ መንፈስ እዩ። ሕጂ ብኣካል ኣይንርእዮን ኢና። ብባህሪኡ ግን ክረአ ምኽንያት ክገብረኪ። እግዚኣብሔር ይመስገን። ናይ ትዕግስቲ፣ ናይ ትሕትና፣ እዚ ክቡር እግዚኣብሔር በዛ ምሸት እዚኣ የፍስሰልኩም። ኣሜን። የፍስሰልኩም። ኢየሱስ ክርስቶስ ከገልግል እምበር ክግልገል ድዩ ድብል? ሓቂ ድዩ? ከምኡ ድዩ ድብል? እሞ እንድሕር ንዑ ንኽተል ኮይንና እንታይ ኢና ክንብል ዘለና? ከነገልግል እምበር ክንግልገል? ሰብ ሓዳር፣ ሰብኡት፣ ከተገልግሉ ኢኹም ተመርዒኹም። ክትግልገሉ ኣይኮነን። ኣንስቲ ከተገልግላ ኢኽን። መቸም ብናትና ባህሊ እተን ኣንስቲ ጥራሕ በዓል ኣዴታትና ዝሓለፍኦ ባዕልና ንፈልጥ። ግን ሕጂ ዘን ንሕና ዝተመርዓወን ከዓ ሕነ ፈድያ ኣለወን። ልክዕ ልክዕና፣ ክብሪ ንኣምላኽ ይኹን። በዓል ኣዴታትና ንፈልጦ ኢና ከመይ ከም ዝሓለፍኦ። ዝተመርዓናሲ፣ ኣደይ መጽያ። ሕጂ ኮፍ ኢልና መጀመርያ ምስ ረኣየታ ኢልና ዳሕራይ ኣብቲ ክሽነ ኮይና መረሰ ኢላትኒ። ንዓሞ ኣብዚ ክሽነ ኢላትኒ። ዳሕራይ ኣደይ ዋይ ኢላ። እሪኣ ኣለኹ እኮ ኣነ። ኣይ፣ ገና ኣለዉ፣ ብዙሕ ነገር ኣለ ክትሰምዒ ኢኺ። ሕነ ዝፈድያልክን መጽኤን ኣለዋ። ኢየሱስ ጎይታ፣ ክብሪ ንኣምላኽ ይኹን። ግን እሱ እቲ ናይ እግዚኣብሔር ዓላማ መርዓ ሕጂ ሓዳር ዝብተነሉ ዘሎ ዘፍርሓካ ግዜ ዋይ ኣብ ክንዲ ከገልግል ከም ዝተመርዓወ ክግልገል፣ ኣብ ክንዲ ከተገልግል ከም ዝተመርዓወት ክትግልገል ዓይነት ኣብኡ እንተወዲቕና ጸገም እዩ። ፋሕ ብትን እያ ትመጽእ። ግን እታ ቬሎ ምስ ወደቐት ሰንበት ትኹን ቀዳም ንሶኒ ሽሮ በርበረ ጸገም ኣምጽእ። ኣነ ሓደ ሓደ ግዜ ግርም እዩ ድብለኒ። ክልተ ነይርኩምስ ሓደ ድብል ነገር ኣሎ። ሸምዓ ድዩ ድበሃል? ንሕና እኳ ከምኡ ዓይነት ኣይረኸበን፣ ሓሊፍና፣ ኣማነት ኣይበጻሕናዮን ነርና። ግን ኣበባ ገለ በጺሕና ኢና። ክብሪ ንኣምላኽ ይኹን። ሕጂ ክልተ ዓይነትሲ፣ ክልተ ሰብሲ ሓደ ኢኹም ደይኮነ? ሰንበት ሓደ ኮይኖም ሰኑዮም ኮፋሕ ድብሉ። እቲ ምሳሌ ንኣካል ክርስቶስ ክኸውን ይኽእል እዩ። ግን እቲ ባህሪ ግን መጀመርያ ዓርኪ ርእሲ ዝኾንኩሉሲ መተዓቢተይ እሱ ቀዲሙ ተመርዕዩ። ሕጂ ኣነ ቀዳማይ ዓርኪ ርእሲ ኮይነ። ሓቂ ድዩ? እንታይ ድበሃል? ኣንደኛ ሚዜ ኢና ንብሎ። ሕጂ እንታይ ተመኺረ? እስኻ ከም ዓርኪ ርእሲ እንዲኻ ክትሓቶም ኣለካ። ተወሓደ ከመይ ኣለኹም ገለ። በቲ ግዜ እቲ እዚ ንዓይ ኣይድያ ብዙሕ። ሕጂ ንሱ ምሳና ዝዓብድ ዝሰክር ዝነበረ ሰብ እዩ። ቻው ኢልና ኢና። ግን ሓደ ሰንበት ከይደ፣ ትዝ ኢሉኒ ከይደ። ሰንበት ንግሆ እዩ። እሱ ደቂሱ፣ ንሳ ከፊት ኣትያትኒ ሻሂ ገለገለ ሕምባሻ ነይሩ። ሕጂ እሞ ኸ ከመይ ኣሎ ሓዳር እሞ ንዓኺ ድመስላ ገለ እየ ኣሎ እንድዩ። ሕጂ እንታይ ትብለኒ? እሱ ግደፎ እሞ ኣነ ተሸጊረ ኣለኹ ትብለኒ። ዋ፣ ተሸጊረ ኣለኹ። እሂ፣ ሕጂ እንታይ ትብለኒ? ዓርክኻ ክሕርንኽ ድቃስ ከሊኡኒ ኢላትኒ። ዋ። እሞ እዚኣ ደኣ ከኣልዮ እምበር ሓዳር እንድዩ። ሕጂ 10 ሳዕ ንዑ ክቕስቅስ ኣብ መወዳእቱ ይሓርቕ እሞ ከጣምመኪ እየ እንድሕር ሕጂ ኮፍ ኢላ ሓድር ኢላ። ክብሪ ንኣምላኽ ይኹን። ኣብ ዓመቱ ወዲ ትወልድ። በቲ ግዜ እቲ እንቋዕ ማርያም መሓረኽ ክብል ከምቲ ዝበሃሎ ማለት እዩ። ከይደ ኣብቲ ክሊኒክ፣ ሕጂ እቲ ወዳ ኣብዚ ጥቓ ኣጊራቶ ኣላ ኣብቲ ረኣዩ እሞ ክጽብቕ ትብለኒ። እወ ክንደይ እኳ ሓን ጽቡቕ ንዓኺ ጽቡቕ እምበር ጽልም ኢሉ። ክብሪ ንኣምላኽ ይኹን። ዳሕራይ ከመይ ገይሩ ከም ዝመጸለይሲ ስምዒ እስከ ኢለያ፣ እቲ ምሕርናኽ ከመ ኮይኑ ኢለያ። ዳሕራይ ሰንቢዳ ቁሊሕ ኢላ ሪኣትንስ ምን ኣውቃለሁ ከምኡ ኮይነ ኣለኹ ማለት ኢላትኒ። እዚ እኮ እዩ። ክብሪ ንኣምላኽ ይኹን። እቲ ሓዳር ከምኡ ክትከውን እዩ። እንድሕር መጺኣ ክትግልግል እምበር ክትግልገል ኣይኮንካ። እዚ እንታይ ትገብሮ ሕጂ? እንድሕር ድሕር ንኾይኑሲ እንታይ ኢኻ ትገብሮ? ከምኡ ምዃን ጥራሕ እያ ትዋጽእ። ሓደ ሓደ ግዜ ሓደ ሓደ ሰብ ከኣ ኣሎ፣ ሓደ ግዜ ዝገጠመኒ ከኣ ሙሉእ መዓልቲ ክሰርሓ ድወዓለ ዝዛረብ ለይቲ። ሕጂ ሰበይቱ መጀመርያ ክትሰምዖ ጀሚራ። ዳሕራይ ግን ንዓኻ ክሰምዕ ዶ ድቃስ ክስእን ኢላ ምድቃስ ትለምዶ። ሃተፍተፍ እዩ ድብል ድገበራ ኩላ። ኣልጋነሽ በቀለሽ ክብል ውዕል። እዋይ። ክብሪ ንኣምላኽ ይኹን። እሱ ክኢልካ እዩ ሓዳር። ሓዋ ነዳይ ኣኮይሲ ተመርዕዩ፣ ንእሽተይ ሓወን እዩ፣ መሰታይ ዓይነት እዩ። ሕጂ ክድቅስ ከሎ ይራገጽ፣ ብካልቾ እዩ ድቐልጻ ድቕሃሮ። ሕጂ ነደይ እንድያ ትነግራ መጽያ፣ ማማ እንዳረገጸኒ ለይ። እሞ ዓራት ክፍለ ኢላታ። ይገጥመካ እዩ። ሓዳር ዝብተን ደይኮነስ ከተገልግል ኢኻ ትኣትዎ። ወይ ዘይምምርዓው እያ። ትምርዖ እንተኾይንካ ግን ሓዳር ቀትሪ ጥራሕ ኣይኮነን። እምበር ቀትሪ ደኣ ተመሺጥካ፣ ተኸዲንካ፣ ሽቶ ጌርካ፣ ጸገም የለን። ለይቲ እያ ነገር ትመጽእ። ለይቲ ሓዳር እውን ለይቲ እዩ። ሕጂ ኣይሓተኩምን እምበር ሰብ ሓዳር እኮ ብዙሕ ነገር ምበልኩምና። ግን ግዜ የብልናን። ደሓን ከነገልግል ኢና ንምርዖ። ክንግልገል ኣይኮነን። በዚ ምኽንያት እዚ ሕጂ ምስዚኣ ካብ ዝነብር ዘይፈትሓ ነጻነት። እዚ ጸገም እዩ። እግዚኣብሔር ዝደልዮ ኣይኮነን። እታ ክንምርዖ ከለና ኣብ ቅድሚ ኣምላኽን ኣብ ቅድሚ ሰብን ዝኣተናያ ኪዳን ንኣገልግሎት እያ። ከነፍርሳ ኸኣ ኣይግባእን እዩ። ኣምላኽ ይሓግዘና። ክብሪ ንኣምላኽ ይኹን። ንሰብ ሮሜ ክጽሕፈሎም ከሎ ሃዋርያ ጳውሎስ፣ ኡይ፣ እታ ሰዓተይ እባ ኣኺላ እያ። ኢየሱስ ጎይታ እዩ። ኣብ ምዕራፍ 6 ሓንቲ ጥቕሲ ከንብብ እየ። ሮሜ ምዕራፍ 6 ኣብታ ቁጽሪ 12 ጥራሕ ከንብባ እየ። ቁጽሪ 12፣ እምበኣርሲ፣ ንትምኒቱ ከይትእዘዙ ኣብዚ መዋቲ እንታይ? ምሳይ ደለኹም? ኣብዚ መዋቲ? ዋው! እዚ እኳ ኢና ንርስዖ ዘለና። እንዳቐበርናዮምሲ ጽባሕ ግዴና ከም ዝኾነ ንርስዕ። ሓደ ሰብ ክንቀብር ከድና ሳብቲ ኣዲስ ኣበባ ሲ ሓመድ ይደብይዎ ነይሩ። ኣብዛ ጥቓይ ክልተ ኮይኖም ቢዝነስ የውርዩ። ሕጂ እንታይ ይብሎ? በኣምሓርኛ እዩ። ነታ ጉራጌ እኮ 10,000 ድዋዕ ኣቢላ እያ ብሎ። እቲ ሰብ እኮ ክቕበር ኣሎ። ክቐብር እኮ ኣይመፅኡ። እዋይ፣ እዚ ናብራ። ነዚ መዋቲ ስጋ ካብ ግቡኡ ንላዕሊ ኣይትእንግዱ። እቲ ዝግብኣና ዝተቐደሰ ነገር ፈቒዱልና እግዚኣብሔር። እንተዘይኮነ ግን ካብ ልክዕ ንላዕሊ ንስጋ እንድሕር ኬድና ሒዙና ክመውት እዩ። ንዑ ተጸዋዕናን ንዝሞቱ ንዝወደቑ ከነልዕል ተጸዊዕና። ኩላህና ንተስእ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ንጸሊ፣ ሰዓትና ኣኺላ እያ። ኣርእስተይ ከይትርስዑ ሓደራ። ትማሊ ኣብ መንግስቲ ኣምላኽ እሾኽ የለን ኢሉና። ሎሚ ኸዓ እሾኽ ዘይብልኩም 2022 ዝወደቑ ከተተስኡ ኢኹም ትሳገሩ ዘለኹም። ብልማድ ከይትሳገሩ፣ ብናይ ስጋ ዓላማ ጥራሕ ከይትሳገሩ። እቲ ብስጋ ትገብሮ ትሓስቦ ራእይ ከም ዘሎ ኮይኑ ይቀደስ እምበር ጸገም የብሉን። ግን ካብኡ ዝሓለፈ ራእይ ኣለኩም። ካብኡ ዝሓለፈ ስራሕ ኣለኩም። ካብኡ ዝሓለፈ እግዚኣብሔር ኣባኹም ዘቐመጦ ኣብ ግብሪ ክውዕል እግዚኣብሔር ከሳግረኩም እዩ። እግዚኣብሔር መጻእና ከብለኩም እዩ። 2022 ናትኩም ናይ ምርኮ ዘመን ክኸውን እዩ። 2022 ኣብ ርሑቕ ዘለዉ ክቐርቡ እዮም። 2022 ዝጠፍኡ ክርከቡ እዮም። ብኣኺ ብኣኻ ምኽንያት እግዚኣብሔር ዓላማ ኣለዎ። ጽሊና ክብሪ ንኣምላኽ ይኹን። ሓንቲ ቃል ኣንቢበ ክንውድእ ኢና። ኢየሱስ ክርስቶስ ጎይታ እዩ። ኣብ ያዕቆብ ምዕራፍ 5 ቁጽሪ 20 ኣንቢበ ክጽልየ። እዚ ሕጂ ቃል ዘንብቦ ምናልባት ብእምነት ምሳይ ትሰማምዑ ሰባት ናይ ፈውሲ ቃል እዩ። ኣሜን። እንታይ ኮይኑ እዩ ዝሓመሙ ዘይጽሊ ከይትብሉኒ፣ ኣነ ኣይኮንኩን፣ ቃል እግዚኣብሔር እዩ ፈውሲ። ስለዚ ያዕቆብ ምዕራፍ 5 ቁጽሪ ክውድኣ ከሎ ብታ ቁጽሪ 19ን 20ን፣ ኣቱም ኣሕዋቴ፣ ሓደ ካባኻትኩም ካብ ሓቂ እንተ ዘንበለ፣ ሓደ ኸዓ እንተ መለሶ፣ ክመልስ ክሳገር እየ በሉ። ሓሚምካ ትፈርሓሉ ነገር ከይህሉ ክትሳገር ኢኻ። ሓኪም ዝበለካ ሰሚዕካ ድቃስ ከይትስእን ክትሓልፍ ኢኻ። ናይ እግዚኣብሔር ዓላማ ንሱ እዩ። ስለዚ ኣለዉ ክትመልሱ ኢኹም ትሳገሩ ዘለኹም። ከይዶም መገዲ ዝጠፍኦም ኢማውስ ዝኸዱ ዘለዉ ክትመልሱ፣ ንጎይታ ወኪልኩም ክትመልሱ ኢኹም ትሳገሩ ዘለኹም። ስለዚ ኣነ እኮ ሓኪም ከምዚ ኢሉኒ፣ ኣነ እኮ ከምዚ ኢሎ፣ ደም ብዝሓት ኣሎ፣ እንታይ ሽኮር ኣሎ፣ ብዙሕ ኣሎ። ግን እሱ ኣየትርፈክን እዩ፣ ኣየውደቐካን እዩ። ክትሳገር ኢኻ። ነቶም ዝምለሱ ክትመልስ ግዴኻ ክትገብር እግዚኣብሔር ከሳግረክ እዩ፣ እግዚኣብሔር ከሳግረካ እዩ። ክብሪ ንኣምላኽ ይኹን። ክሳገር ኢልኩም እልል ኢልኩም ንእግዚኣብሔር ኣመስግንዎ። ኣምላኽ ይባረኽ። ኢየሱስ ጎይታ እዩ። ብጸሎት ፓስተርና ክዓጽወልና እዩ።